كبرات تعزبتي مدب لزمان سيات لو حزنا قريما زلنا ارستي قانقوتاتن سن صحف ايرتران زبل كخونيو تلازبتنا دما تمهارو كوليج بيزنسن محبراو سنفدتن عد غيح بفولي دما تمهارو قانقوتاتن سن صحفن ايرترا ام كخونو كمون ابز قام ستوريانا كم تريو زلكم عغايش عديمنا لنا دكتور صالح محمود ممهر سن قانقا كمون سنطنيا ملس نغوسه غطامي صحفي وزته مالتي سلازي كبرات عغايشنا علمنا نخبركم مصاخوم ازينانا نمسجن مجمر خوننا جن نابلزب ناي تمهارو كوليج عد غيح قانقا جميرنا كمون نفسنا صحف بمسغار قدمنا اخو نكاتاتلو اينا ناو خبلكم قانقا خبال كله انتاي مالتي ابزي كما بغسي منصف كوننا حبريتا تتبل حراي قانقا خنبل كلنا كمزي كلتا ወይ ካብ ክልተን ላዕሊ ደቂ ሰባት ብሓባር ዝራድኡሉ ካልእ ቋንቋ ከምዚ ብሃውሩ ዝወሃብ ድምጻዊ ምልክት ዝሓዘለ እዩ እዚ ብሃውሩ ክንብል ከለና እንታይ እዩ ኣመንጎቲ ንብሎ ለና ነገራትን ኣመንጎቲ እንውጦ ድምጽን ሓምዚ ዳይሬክት ዝኾነ ወይ ከዓ ቀጥታዊ ትርጉም ከምዚ ቀጥታዊ ዝኾነ ትርጉም ስለ ዘለዎ ይኮና ንብሎ ዘለና እንታይ ዳ ደቂ ሰባት ብተሰማሚዖም ዝሃብዎ ሓደ ነገር መስመይ ይኾኖሞ ተራዳዲኦም ዝብልዎ ነገር እዩ ማለት እዩ ብሓፈሻ ከምዚ ቋንቋ ብምሉእ ወዲ ሰብ ዝራድኣሉ ማለት እዩ መራዲ እዩ ደቂ ሰባት ንኽራድኡ ሓሳባቶም ዝረቀቕቲ ናይ ውሽጦም ሓሳባትን ስምዒታትን ዝገልጽሉ እዚ ንብሎ ዘለና ናይ ሓሳባትካ ምግላጽ ስምዒታትካ መራዳዲኢኻ ዝኾነ ቋንቋ ብኸመይ ክምዕብል ክእል ካብ ግዜ ናብ ግዜ ከም ሶጓም ድዩ ብግዜ ተሐዳስ ድዩ ቋንቋ ጠጠው ምስ በለ ድዩስ ወላ መስርሕ ኣብ ጉዕዞ ካልእ ቅርጽን መልክዕን ለሓዘይ ኸይድ እዩ ማዕባል ድዩ ራይ እታ መጀመርታ ናብታ ሕቶ እንተደኣ መጺና ምናልባሽ ቋንቋ ከም ዝበለቶ ሓደ ድምጻዊ ምሳሌ ኮይኑ ኣብ መንጎ ደቂ ሰባት መራዳዳ እንጥቀመሉ ከምኡውን እዚ መራዳዳ እዚ ምናልባሽ ኣብ እንስሳታቱን ንረኽቦ ኢና ስለዚ ቋንቋ ኣብ ኩሉ ስፔሻሊ ፍጡር ዘበለ ትረኽቦ ነገሪ ግን እቲ ቋንቋ ፋላለ ኣብ ደቂ ሰባት ዘሎ ፍልይ ዘብሎ ሓደ ብሃውሪ ተዋሂቡ ዝመሓላለፍ እዩ ኣብ መንጎ ደቂ ሰባት ድማ መራዳድእ ኮይኑ ዘገልግል ሕጂ እንተ ደኣ እዚ ቋንቋ እዚ ከምዚ ኮይኑ ወይ ድማ መዘራረቢ ኣብ መንጎ ደቂ ሰባት ይጠቅም ኮይኑ ሓደ ናቱ ምዕባለን ድክመትን ከርኢ ድማ ንቡር እዩ እቲ ዘርእዮ ምዕባለን ድክመትን ኣብ ቋንቋ ሓደ ካብ ወለዶ ናብ ወለዶ ይመሓላለፍ እዩ ካብ ወለዶ ናብ ወለዶ ክመሓላለፍ ከሎ ከዓ ታሪክ ከማን እንዳተቀየረ ይመጽእ ስለዚ ቋንቋ ከዓ ካብ ሓደ ናብ ሓደ ክመሓላለፍ ከሎ ድክመታትን ገለ ጉድለታትን ገለ ዕብየትን ከርኢ ንቡር እዩ ማለት እዩ ስለዚ ቋንቋ ዘርእዮ ምዕባለ በቲ ናቱ ተዛራቢ ሓደ ክንድምንታይ ዝኣክሉ ተዛረብቲ ኣለዎ ክንድምንታይ ዝኣክል ዝርግሕ ኣለዎ እዚ ቋንቋ ተዳ ሰፊሕ ዝርግሕ ኣለዎ ሰፊሕ ምዕባለ እንዳርኣየ ክኸይድ ይኽእል እዩ ተዳ ሰፊሕ ዝርግሕ ኣለዎ ሰፊሕ ስራሓት ብዛዕባኡ ስለ ዝስራሕ ብዛዕባ እቲ ቋንቋ ዕብየት እንዳርኣየ ክኸይድ ብኡ መጠን ተዛረብቲ ናቱ ክደክሙ ከለዉ ድማ ተዛረብቲ ናቱ ክውሕዱ ከለዉ ድማ እቲ ቋንቋ ዕብየቱ ይጎድል ማለት እዩ ስለዚ ከምዚ ይመስል ዝያዳ ድማ ከመይ ዓይነት ዕብየትን ድክመትን የርኢ ድማ ተወሳኺ ሓሳብ ክውስክሉ እዮም ሕጂ ኣብዚ ናይ ቋንቋ ክምዕብልን ክደክም ዝኽእልሲ እቲ ናትካ ኣጠቓቕማ ገለ እዩ ዝውስድ ንኣብነት ሲ ሓደ እቲ ቀንዲ ከመዕብሎ ዝኽእል እንተዳ ኢልናሲ መጀመርያ በቲ ቋንቋ ናትካ ሓደ እቲ ሕብረተሰብ ንሲ በቲ ቋንቋ ናቱ ሲ ፕራይድ ይኸውን ድዩ ማለት ሲ ይሕበን ድዩ ንኣብነት ኣብ ቤት ትምህርቲ ዝመሃሮ ዓይነት ትምህርትን ኣብ ገዛይ ዝመሃሮን ንኣብነት ኣቦይ በታ ናተይ ካልቸር ክትከይድ ኣለዋ ወይ ከዓ በታ ናተይ ባህሊ በታ ናተይ ቋንቋ ክትከይድ ኣለዋ ኢሉ ኣብ ገዛ ዓፂኡ ክመረኒ ከሎን ኣብ ክስታይ እንተዳ ኣብ ቤት ትምህርቲ ዘይጥቀመላ ተዳ ኮይነ እቲ ቋንቋ ብኡ መጠን እንታይ ይኾን ማለት እዩ ይደክም ኣሎ ማለት እዩ ስለዚ መጀመርያ ሓደ ቋንቋ ክምዕብል እንተዳ ኮይኑ ኣብ ቤት ትምህርቲ ይኹን ኣብ ዝተፈላለየ እስኻ ኣብቲ እትኸዶ እስኻ ኣብቲ ዝነበርካሉ ግዜ ወይ ከዓ ኣብቲ ትኸደሉ ካብ ሰዓት ይኹን ካብ ደቂቕ ይኹን ካብ ዝተፈላለየ ዓይነት ክስታይ ማለት እዩ بجوب متكام قام قطعت كمالتيو إذن تزي كوينو جن أبنت أب جزاء خالد تتكم أب بيت مرت خالد تتكم أب جورنا خالد تتكم أب بيت صحفة خالد تتكم تدا أخونك إتانات كقونك كاب جزية ناب جزية أنت عند أخونك كتكيد يا مالتيو أنت برست ياخد كيد مالتيو سلازي أنت برست تخيط تدا عليا أنت تخونا لما تقونك الناس تدك مالا سلازي حاجة حفشوا يقونك زرقة حاجة لما
بتي number of speakers بتي انتاي زبال بتهم قصر نايتهم تزاربتي قصر تزاربتي إذا وكل جن كم عبلت ترى أخوينا كم جمريع بتي نسو بتي توهو زلوا نايت قانق نسو حدا كحبان خلال الله ومالتي ترى تحبينه اتنشتي دلو اتعبي زلو اتولد ولد زلو generation سلاز خير زلو انتاي خون مالتي تقانق تمعبل مالتي وده عمش عمت كله قالت ترى لميدو 10 عمت كله قالت ترى تماهيرو دن نسو أمس عبين انتاي خون مالتي قال قانق يحس ودو خال قانق يحس تحد ودو خال قانق يحس أم ودتا تقانق تنات قانق بريسات الطرف مالتي اوكي قانقا نبل كلناس كمزم ابت مجمرتاس كمز خلون كغلصو صنحو قانقا خمز حدا زي كاتم زي چبوطو زي چبوطن زي چبوطن هابتታት مشالو زي چبت حنتي مننت وي هابتنا حنت هاغري انت انت زي چبوطو አለው بماتيريال كونو خلو زم زتحازو زخونه خنبل نخرينا زخونه هابتታት كن مصناينا ات زي چبت نبل زلانها قانقا حدا خابتم زي چبت ناي حنت هاغر هابتي ترى إريترا شعات قانقاتات الله أنا بلالنا إريترا شعات زي جبوت هابتات الله أنا بلالنا هنا هجي إذا هابتات زخاني نخي جودل وين نخي برسكاس كم زك أكاب الله أنا نوي عندنا أنا بلزلنا إذا زي جبت هابتنا بلزلنا أنا قانقا كم عبل ترى أخوينه مجمرتا لك كم تكبرون كل وقت أنا السوسايتي أنت حبرة تسب أبتي نايتو قانقو زلوا الرأي كم عبلوا الله ترى نأبنت أب حنتي أب إيرترا شعتو أنقطات الله إذا شعتو أنقطات تقرنيا عباي قانقا تناي تنكالوت كبهرات كاني إزياس كمز وتيت حدا نأبنت تقرن ولا تقرن مستم تقرنيا تزاربتي حبرة سم ترى كزارب زي كالكوينو دافيرو نتو أنقو أنتاي قبرله كم تحت قبرله كم تحت مس قبرك أنتاي يخون الله إذا هت أنا جس ويت زغال عزي نتو أنقو خمزين معبل كم تحت جير قبرله نتوم بدحرو إزمات أزلوه كأوز قد زخانة تحسس بحيزهم يمزوت سلو أبزق أمانيم عندك حيلو زلو ولدي أبلعلتي قانق أزلوه ما تحسس با نت ولدهم مالتي حدا قالو تاو زخانة أرأي حيزو خمز كعب خمز زلوه قبرله عندنا هون لك كم زعمنا إريترا بوليس زتقوملو زلو انتايو تقانقاتاتني إريترا شعات تقانقاتات كلهم أما بقتاو تمرتي كم زمهارو بمقبارهم كله زخانة تمهاراي وي زخانة والعسني مجمرتنا تقانقا أديو حيزوان ترى أزغير كوينو ناي أكابناتو ناي تقانقا قتالي يخون نمتقاونز كم زي نغيب الرسي حدا كستا يخونا حدا خمز الدرع يخونا انت دا أمتقاي بإنجليش قتيلو اتا first language نسا تقدمي تقانقا زحاسا استحيزوها سلازغتل كبل غالي كالاي زوم سنة صحوف ماس ميديا زرقح كله زبلة نسقة عندي نتوانقع نخقتلن نخمعبلن يحجزوا خن سمعي. هراي سمي ممهر داويت هابت سلاسي بالمالتي أبكفلي قانقا سنة صحفني إرترا كم ممهر كوينه يسرح له كم توسع دما أبكفلي قانقا إنجليز مالتي حجي إذناتنا كفل مالتي بعرفش أب قانقا سنة صحفن ذات كورة تمرتاتي تكور قانقا تايو قانقا بخمي مزيو تمعبالي ناي قانقا بخمي نحزو زقلت مالتي كم توسعي أب سنة صحفنا إرترا ناي أفريقيا ناي عالم زقلت عودي حجي قانقا خنبل كلنا دك سبات سمعيتاتهم حساباتهم زقلصلو من قدي حجي زو قانقا مجمرة دك سبات قانقا ينورو من بمتهم زرادو نيرو بملكتات نايدن ناي قصن يوم زرادو نيرو دحر غزي مسمصا ناي قانقا كن نزي ازي افاخيسو نتي بقصن بيدنا كنقص زين خل سمعيتات بملك قانقا نتحسابنا بغبو كنقلصن كنردان كيلنا حجي ترينا بعالمنا ابز وانزي كرابي شجشن 700 زاولو قانقاتات አሉ ካብዚ እቲ 2011 ቋንቋታት ኣብ ኣፍሪቃ ይርከብ ኣብ ኤርትራ ድማ 9 ሃገራውያን ቋንቋታት ኣለውና ማለት እዩ ስለዚህ ነፍስ ወከፍ ሕብረተሰብ ነፍስ ወከፍ ቀቢላ ናይ ገዛ ርእሱ ቋንቋ ኣለዎ እዚ ቋንቋ ድማ ከም መረዳዲ ሓሳባት ኣብ ዕለታዊ መነባብሮ ብሙሉእ ዝገብሮ ስራሓት ብመልክዕ ቋንቋ ይገብሩ ስለዚህ ነቲ ቀደም ዝነበረ ቡድሆታት ብዙሕ ዝጎድል ዝነበረ ኣብቲ ናይ ኢድ ምንቅስቃስን ናይ ገጽ ምንቅስቃስን ነዚ كوكدلو كيل سلازي دك سبات بزي زخونة سجم بعنق ديهم كرادادو حساباتهم كوجتسو يخولو أبزي إيوان زمالتي حجز بالله كباب شدشان شو عتمي تقانق تطلو زوجت رزق أو ما يكونن يقدلن يوسخني من هذا قانق ده حرق زي يموتي تم تزارب تزيولو قانق يموت ويتأف وإذا ما حدش قانق تتا يمعبليهم تي الهجة إن نسوا ده حرق زي نقانق يعبهم سلازي ممسا نقانق أبدك سبات هذا عبي
ጾር ኣራጊፍ ክንብሎ ንኽእል ኢና ነቲ ብምልክታት ጥራይ ዝገብሮ ዝነበሩ ፀገማት ናይ ምርድዳእ ኣብዚ እዋን እዚ ብዘይ ዝኾነ ፀገም ክረጋግኡ ከም ዝኽእሉ ኮይኑ ማለት እዩ ሕራይ እምበር ክብራት ኣጋይሽና ምዝ ክንሪኦ ፀናሕና ልዝብ ናይዞም ተምሃሮ ከምኡ እውን መብርህ ብመምህር ዳዊት ብዝቐረበልና ብምክትታል ዘለኩም ተወሳኺ ሓበሬታ ይኹን መብርህታት ንክትህቡና ዕድል ናባኹም ብዙሕ ተገሊፂ ዝውሰኽ ብዙሕ ነገር የለን እቶም ተምሃሮ ይኹኑ እቶም መምሃራን ሓንቲ ኣነ ክውስኻ ዝደሊ ምናልባት ቋንቋ መረዳድኡ እንዲ ዝበሃል ብዙሕ ግዜ ገሊፆማ እውን ኣለዉ ቋንቋ ግን ኪኖ መረዳድኢ እዩ ቋንቋ ባህሊ እዩ ቋንቋ መንነት እዩ ቋንቋ ታሪክ እውን እዩ ምክንያቱ ቋንቋኻ ንባህልኻ ስለ ዝገልጽ ንመንነትካ እውን ስለ ዘንጸባርቕ ንሕሉፍን ህልውን ታሪክካ እውን ስለ ዝገልጽ ክሳብ ናይ ኣሽሓት ዓመታት ቅድሚ ታሪክ ከይተረፈ ዝነበረ ኣነባብራ ናይቲ ህዝብን ባህልን ዝምድናታቱን ምስመን ህዝብታት ይነብር ነይሩ ኣበይ ቦታ ይነብር ነይሩ ቋንቋኡ ብምጽናዕ ክትፈልጦ ስለ ትኽእል ቋንቋ ታሪክ እዩ ማለት እዩ ከም ንኣብነት ቅድሚ 5000 ዝነበሩ ሴማውያን ይኹኑ ኩሻውያን እንታይ ዓይነት ኣነባብራ ይነብሩ ነይሮም ኣብቲ ቋንቋኦም ዘሎ ዓይነት ቃላት ብምርኣይ ክነግር ንኽእል ኢና ኣብቲ ቋንቋኦም ኣብዚ ሕጂ ዘሎ ዘይኮነስ ንድሕሪት ከድና ኣብቲ ኣባሓጎ ናይ ቋንቋኦም ዝኾነ ቋንቋ ዘለዉ ዓይነት ቃላት ብምርኣይ ንኣብነት ብሕርሻ ድዮም ዝናበሩ ነይሮም ብመጓሰ ድዮም ዝናበሩ ነይሮም ኣብ ገምገም ባሕሪ ድዮም ዝነብሩ ነይሮም ኣብ በሪኽ ቦታታት ድዮም ዝነብሩ ነይሮም እንታይ ዓይነት ህዝብታት መነመንከ ኣብ ከባቢኦም ነይርዎም በቲ ጽልዋ ናይቲ ምትሕንፋጽ ናይ ቋንቋ ከርእየና ስለ ዝኽእል ቋንቋ ከም መረዳድእን ጥራይ ዘይኮነስ ከም ባህሊ ከም ታሪክ ከም መንነት ናይ ሓደ ህዝቢ ዝገልጽ ኣዝዩ ክቡር ውርሻ ጌርና ኢና ንሪኦ ከም መረዳድእ ጥራይ እንድሕር ክንብል ኮይና ዝኾነ ቋንቋ መጺኡ መረዳድእ ክኾነልካ ክእል እዩ እንግሊዘኛ ዝበለጸ መረዳድእ ክኾነልካ ክእል እዩ ንምንታይ ብዛዕባ ቋንቋታትካ ትግደስ እንድሕሪ መረዳድእ ጥራይ ኮይኑ እዚኣ ሓንቲ ክእርማ ዝደሊ ወይ ድማ ክውስኻ ዝደሊ ነጥብላ ማለት እዩ ኣብቲ ቋንቋ እንታይ እዩ ዝብል ሕቶ ወይ ዘተ ዝነበረ ማለት እዩ ሕራይ ካብዚ ብምቕጻል ድማ ቋንቋ ምስ ነጽሑፍ ብምትእስሳር ክንገልጾ ኢና መጀመርታ ተላዘብቲ ናይ ኮሌጅ ቢዝነስን ማሕበራዊ ስነ ፍልጠት ዓዲ ቀይሕን ከቕርቡልና እዮም ድዝቦም ካብ ቀጺልና ድማ ናይ መምህር ዳዊት መብርህ እውን ክንሰምዕ ኢና ሰናይ ምክትታል ቋንቋ ኩሉ ግዜ ኣብ ንጥፈት እዩ ዝርከብ ሓደ ካብቲ ቋንቋ ዝነጥፈሉ ዓውድታት ከ እዚ ንብሎ ዘለና ናይ ስነ ጽሑፍ ዓውዲ እዩ ኣብ ስነ ጽሑፋትና ቋንቋታትና ብኸመይ ይንጸባረቕ ኣሎ ቋንቋ መጀመርታ እንታይ ይገልጽና ቋንቋ ንባህልና ገልጾ ባህል ኸኣኒ ንቋንቋ ይገልጽና ማለት ሕጂ ቋንቋ ክንብል ከለና እቲ ቋንቋና እንታይ እዩ ዝገልጾ ነቲ ባህልና እዩ ዝገልጾ ብዛዕባ ባህል ክንብል እቲ ባህልና ኣብ ምንታይ ኢና ንሕና ነንጸባርቆ ብቋንቋ ማለት ሕጂ ኣብ ስነ ጽሑፍና ክንሰርሕ ከለና ነና ክንጸባርቕ ለና ንባህልና ምድሪ ኣብቲ ንሰርሖ ጽሑፋት ከኣኒ እንታይ ክንጸባርቕ ዘሎ ባህልና እዩ ክንጸባርቕ ዘሎ ምክንያቱ ባህልና እንታይ ናትና መንነትና መለለየና እዩ ኣብ ስነ ጽሑፋትና ከኣኒ መንነትና ኢና ክንገልጽ ዘለና ምክንያቱ ትንጥቀመሉ ቋንቋን መግለጽ መንነትና ሳብ ዝኾነ መንነትና ክግለጽ ኣለዎ ብስነ ጽሑፋት ባህልን ስነ ጽሑፍን ፈላሊኻ ክርአየከኒ ምክንያቱ ክልተ ገጻት ከም ናይ ሓንቲ ሳንቲም ምክንያቱ ባህሊ ብዘይ ቋንቋ ክግለጽ ኣይክእልኒ ቋንቋ ከኣኒ ብዘይ ባህሊ ክግለጽ ስለ ዘይክእል ክልቲኦም ተተሓሒዞም ዝኸዱ ነገራት እዮም ባህሊ ክገልጽ ክንብል ከለና ነቲ ባህሊ ዝገልጹ ነገራት ከዓ ክነምጽኣልና ቋንቋ ማለት እዩ ቋንቋታትና ከኣኒ ንባህልታትና ዝገልጽ እዮም ክኾኑ ዘለዎም ሕጂ ብዛዕባ ናይ ካልእ ሃገራት ኣምፂና ኣብ ክነእትዎ ኣይንኽእል ኢና ከም ናትና ምክንያቱ ናትና ኣይኮነን ትነውፅኦ ዘለና ሽንሲ ንባህልታትና ዝገልጽ ኣይኮነን ማለት እዩ እሺ ኣብዚ ከም ተወሳኺ ናይ ኤደን ሓሳባት ማለት እዩ ቋንቋን ባህልን ኩሉ ሻዕ ተመላላእት እዮም ኣብ ስነ ጽሑፍ ሃገርና ክንርኢ ከለና ብመንጽሩ ኣዝዩ ጽቡቕ ዝኾነ ስራሓት ክሳብ ሕጂ ተኻይዱሎ ኩሎም ደረስቲ ኮኑ ዳይሬክተራት ናይ ሃገርና እዚ ስነ ጥበብ ናይ ኤርትራ ዝበሃል ኣዝዩ ብሉጽ ዝኾነ ስራሓት ኣፍርዮም እዮም ቋንቋን ባህልን ኩሉ ሻዕ ተመላላእት እዮም ኣብ ስነ ጽሑፍ ኤርትራ ወይ ድማ ኣብ ስነ ጥበብ ኤርትራ ድማ ኩሎም ደረስቲ ናይ ሃገርና ኣዝዩ ብሉጽ ዝኾነ ስራሓት ኣካይዶም ኣለዉ ሕጂ ኣብ ስነ ጽሑፍ እንታይ ዝብል ሕጊ ኣሎ እቲ ትዛረቡ ኢኻ ትጽሕፍ ዝብል ሕጊ ኣሎ ማለት እዩ
እቲ ትዛረቡ ኢኻ ትጽሕፍ እንተ ኮይኑ ልክዕ እቲ መንነትካ ትገልጽ ኣለኻ ማለት እዩ ወላ ሕጂ ንኣብነት ኣብ ናይ ገጠር ፊልም ክትሰርሕ ደሊኻ ኣለኻ ናይ ገጠር ፊልም ክትሰርሕ ደሊኻ እንተለኻ እዚ ኩሉ ዲያሌክት ፍልሊ ወይ ከዓ ላህጃዊ ፍልሊ ዝበሃል ኣሎ ብውሽጢ ሃገርና እዚ ኩሉ ብምሉእ ፈሊጥካ ኣብ ሓንቲ ፊልም ከተጠቃልሎ ይትኽእል ኢኻ እዚ ኩሉ ኣብ ከተማ ሰንዓፈ ትሰርሖ ተለኻ ናይ ከተማ ሰንዓፈ ላህጃ ጥራይ ክትጥቀም ዘለኻ ሕጂ ቁርብ ኣብ ፊልምታት ናይ ሃገርና ዝረአ ፀገም እዚ እዩ ዘሎ ማለት እዩ እቲ ላህጃዊ ፍልሊ ናይ ኣበየናይ ቦታ ሰርሕዎ ኣለዉ ከይፈለጡ ይጥቀምሉ ምህላው ማለት እዩ ኦኬ ከምቲ ዝገለጽዎ ቋንቋን ባህልን ዘይፈላለዩ ኮንሰፕት ክልተዮም ተኣሳሲሮም እዮም ዝኸዱ ቋንቋ ኢልካ ባህሊ ማለት እዩ ባህሊ ኢልካ ቋንቋ ማለት እዩ ብዘይ ቋንቋኻ ነቲ ባህሊ ክትገልጾ ይትኽእል ኢኻ ምክንያቱ እቲ ባህሊ ናትካዮ ቋንቋኻ ዝገልጽ ንኣብነት ሓደ ሰብ እቲ በቲ ባህሉሲ እንታይ ቋንቋ ከም ዝሓዘ ክትፈልጦ ትኽእል ኢኻ ወይ ካስ እቲ በቲ ዝዛረቦ ዘሎ ቋንቋስ እንታይ ባህሊ እንታይ ዓይነት ባህሊ ከም ዘለዎ ትፈልጥ ኢኻ ሕጂ ኣብዚ ሕጂ ዘለናዮ ግዜ እንተሪእና እቲ ቋንቋና ነቲ ኣርትናትናስ ከመይ ገይሩ ይገልጾ ኣለዎ እንተኢልናሲ ከምቲ ናኦድ ዝበሎ ራይት ኣብቲ ራይት ሞመንት ራይት ቋንቋ ክንጥቀም ኣለና ሕጂ ንሕና ክንደርፍ እንተኮይና ናይ ዓዲ ክንደርፍ እንተኮይና ናይ ዓዲ ደርፊ እንዳደረፍና ናይ ከተማ ቋንቋ ኣምፂና ክንዛረብ ኣይንኽእልና ምክንያቱ ክሬዲቢሊቲ ዝበሃል ተኣማምነት ዝበሃል የብሉን ወላ ኣብ ፊልምታት እንተሪእና ናይ ዓዲ ፊልም ንሰርሕ እንታለና ልክ እቲ ዲያሌክት ድዩ እቲ ላሓጃ ንጥቀመሉ ናይ ዓዲ ክኸውን ኣለዎ ናይ ከተማ ኣምፂኻ ክትዛረበሉስ ወላ ሓንቲ ተኣማምነት ኣይህብን ኣብዚ ሕጂ ዝስራሕ ፊልም ዘሎ ከዓ ከምዚ ከምኡ ዓይነት ምትሕውዋስ ናይ ቋንቋታት ኣሎ ይተሓዋወስ ማለት እዩ ኣብ ናይ ዓዲ ከሎስ ናይ ከተማ ቋንቋታት ትጥቀም ከምዚ ዓይነት ሲትዌሽን ይርአ ማለት እዩ ኣብዚ ሕጂ ዘለናዮ ግዜ ብፍላይ ንስኹም ጽባሕ ንጎ ካብዚ ትመሃርዎ ዘለኹም ዓውዲ ተመሪቕኩም ኣብ ስራሕ ዓለም ዝተዋፈርኩም ሓደ ካብቲ ክህልወኩም ዝኽእል ዓብ ዕማም ኢለ ዝግምት ነቲ ሓይሊ ሃብቲ ትናይቲ ቋንቋ ጸጋስ ተዓቂቡ ከመይ ኢሉ ክቕጽል ይኽእል ኢልኩም ዝተፈላለየ መጽናዕቲ ዲኹም ክተካይዱ በታ ዓውዲ ዲኹም ዝተፈላለየ ስራሕት ክትሰርሑ ኢለ ሓስብ ከምኡ እዩ ከዓ መስለኒ ሕጂ ከምዚ እንድሕር ኮይኑ ግን ኣብ ከም ሓደ ዓብዪ ሕማቕ ተርእዮ እንታይ ይርአ ኣብ ምድኻም ቋንቋ ማለት እዩ ምትሕንፋፅ ኣሎ እዚ ንብሎ ፀናሕና ናይ ኣብ ስነ ጽሑፋት ወይ ኣብ ናይ ስነ ጥበብ ውፅኢታት ብተደጋጋሚ ብዝውትር ይርአ እንድዩ ወላ ኣብቲ ስሩዕ ህይወት ኣዝዩ ብዝውቱር ዳርጋ ክትብሎ ትኽእል መንገዲ ኣሎ እዚ ብኸመይ ክውገድ ይኽእል ክሳብ ክንደይ ክሃስያ ኣለዎ ኣብቲ ቋንቋ ኣብዚ ናይ ምትሕንፋፃት ክንብል ከለናሲ ማለሲ ከመይ ጌርና ክነወግዶ ገለገለ ክንብል ከለናስ ብጣዕሚ ከምዚ ክስታይ ኮይኑ እዩ ከምዚ ክብድ ብለካ ከመይ ተዳኢልካንሲ መጀመርያ ብተፈጥሮ ወዲ ሰብ ከምዚ ኣብ ሓደ ደይነብር ኣብ ሓደ ቦታ ክነብር ኣይክእልን እዩ ከመይ ተዳኢልካንስ ካብ ቦታ ናብ ቦታ እናነገደ ካብ ቦታ ናብ ቦታ እናተመላለሰ ዝነብር ዓይነት ባህሪ ኣለዎ ስለዚ ኮነ ንኣብነት ሓደ ሰብ ካብ ኤርትራ ኸይዱ 10 ዓመት ናብ ኢታሊ ንግዲ ተዳ ገይሩ ድሕሪ ግዜ እቲ ናይ ኣብ ምስቲ ኢጣልያዊ ዝዛረቦ ቃላት ኣብ ኤርትራ መፅዩ እንታይ ክኾን ክደግሞ እዩ ሓደ ክደግሞ እዩ ሓደ እንዳደገመ ኸይድ ከሎ ሕጂ እንታይ ክኾን ማለት እዩ ከምዚ ክርዕሚ ማለት እዩ ሕጂ ከምዚ ፒጅን ዝበሃል ክስታይ ኣሎ ፒጅን ዝበሃል ዓይነት ከምዚ ቋንቋ ትጥቀመሉ ገለገለ ኣሎ ሕጂ ከምኡ ትጥቀም ተዳ ኮንካ ግን ማለት ዳርጋ ንላንጉጅ ነቲ ቋንቋ ክትቀይሮ ተዳ ኮንካስ ኢቮሉሽን ክወስደልካ ክእል እዩ ገለ ነቲ ፍልቀት ክትቀይር ተዳ ኮንካስ ሓደ ኢቮሉሽን እዩ ገለ ክወስደልካ ዝኽእል ካልኣይ ከምዚ ማለሲ ነዚ ብኸመይ ክነወግዶ ንኽእል እንተዳ ኢልና ግን መጀመርያ ኣብ መዓልታዊ ነጥፈታትና እንሰርሖ ስራሕታት እንታይ ብዛዕባ እቲ ካልቸር ናትና ብዛዕባ እቲ ባህል ናትና ንኣብነት ኣብ ክንዲ ሓፂር ዛንታ ናይ እንግሊዝ ወይ ናይ ኢታሊ ወይ ናይ ካልእ ደንብብ ናይ ኤርትራ ማሲ ትግርኛ ኮንቴክስት ዘለዋ ስነ ጽሑፍ ይኹን ሬድዮ ቴሌቪዥን ዝተፈላለየ ዓይነት እንተደኣ ተጠቂመ ኣብቲ ናይ ካልእ ዓይነት ምግንዛብ ወይ ካብቲ ናይ ካልእ ዓይነት መቕዳሕ ቃላት እንታይ ማለት እዩ ተወጊደ ውዕል ኣለኹ ማለት እዩ ስለዚ ከምዚ ገይረ 3 ዓመት 4 ዓመት እንተደኣ ፀኒሐ እንታይ ይኾን ኣለኹ ማለት እዩ እቲ ቋንቋ ናተይ ይርዕም ኣሎ ካብኡ ሓሊፈ ግን ብዛዕባ ንኣብነት እንግሊሽ ፊልም ተዳዊዕለ ኢታሊ ወይ ናይ ብዛዕባ ኢታልያን ዝኾነ ሆረር ነገር ተዳዊዕለ ግን ማሲ
كل جزء كم زي نأرز ولا شيء تريقات تزار تريقات تصحفه سلازي تريق تصحفه تلاقون كها تريقات تزارو مالتي هجي أبتناي قانقا مقيار جلسي كم زي حدا evolution حدا فلكت زحت تجلجل إذا من تايت فلكت زحت تزلوا ودسب بتفادري أنتي كابنا من زمار على سي مالتي كابنا من داتا مال على سخلها أنتي أبزن أفريقيا تداخل كاسي كبابي كل تشعن عصر تحدن زأخلق قانقا تاتيهم زلوا هجي كابتي تجرنيا زناي حفشة وناي إيرترا تداخل ما تهاجن إتي أب حقوم إلنا نقص راسي أفرشتك إلنا نصوع كابز أفرشتك سميتك كشتك قال ندور نيلو سهران تباهلهم كا جزم نيلو سهران كنا ما نارن كون خلو أفرش تيوم سميتك نانا تجرنيا عربيك إن استرافها تيوم كشتك يوم مالتي هجي أبز زلوا قانقا أب إثيوبيا دلوا قانقا أب دو أفريقيا زلوا ننوينيو أبز زلوا سب أو زلوا سب أنتي ستاندرد أوف لايف جن كابنا نداتا مال على سن برسبي سلازي كم زي evolution زحتتيو نزخت وجودة تلاقون جا كل صحفات كا تسمع مديارات كا خالن كا أنت كهونا له مالتي أتي منات كا وانقا كهونا له نزخون تلاقون كا حدا منجستي كأجك زلوا مالتي كابز متحنفات بخامة يكون الجلاجل نخيل متحنفات عند حرزي هاللي خام عبالي اللنز بالكال موجود هاللون دي الناس بخامة تعرقيه قانقا حدا كفوت نجاري كلك أحيخون دخان نجار كجبر فقدي يخلي خاجن أبزن زارورنا متحنفات نمت أنا كم يكون تسمعنا في لمن ساعة وانا مالتي أنتي تحت الرأي قانقا أنا مزهلونا مالتي نحنا حنتقال تقرنا خنجلس عند خالنا أتحيت ناس لدرنا يطرح إنجليش نتكلم أنتي زي تناتنا مننت أتحيت ناس لزرعنا نايم عربيان هجرات كمناتنا زبل تكون سلستسمعنا ترحين بري تناتنا قانقا مجلس سلس أنا لحد نجار يكون أنت هيجن أو قانقا تحت الرأي مزهلونا متحنفات يفتر الوانا يتمرتات قال خلو يخل خوني جن الرأي أنا قانقا أنا بالكلام حد مللي نايمش حجة أنا ناتي تقلت علي تخلق الكلام برو ملك أحيل أخذ قلت عند خالك خلاه برو يلخ قلت على خص لم تناتي سي تقلت أخوين مش أب عقبت ناتي ما أتي كرع سلزي هالون أتحيت سلزرع أخوات رحمالتي كله قانقاتات بهالتاتنا نخل نجارات كقلت خلي أنت يطرح بهالن قانقان أي بربرين تير أجيرنا كبيرنا مغنياتو معربوين كوانا زبط خون اسلام سمعنا ويكا كالو قانقا كوانا زبلت خون سمعنا ويكا كال متحنفات أتكرنا زبلتنا خون سمعنا زحجي أنت تحمق الرأي بعلو قانقانا زلنا مشرو دينا إحنا بعلو قانقانا مغنيات قانقانا خلي نجار قد أنا من النتنا تلناس إحنا من النتنا نمتيمو مع الخال أتسبات سيخر عنا الشحجي لك كم زخبل وتصنع حندي تمتحن فات قانقا زبهال لك كابانا يجمر زلو ولا بزيا نزارار بلا زلناسي كلنا انجليش نحوس لنا حجي مور كبهال زدل سبيو كمان انجليش نحوس ابزس تمهاره سب سلازلو انجليش ندحوس خيد نابنت تمهاره كال درجه في لا يبدك نستيو ببزح عرب فيلم دار اياس لازمص ازلوا عرب ندحوسا اتمتحن فاتسي كاوشتنا يجمر زلو ازغا ولا خمتي كبرهم زبولا عنت وي سدت كساب زلو نقد حساب زلو زخونه عينت ركب كساب زلو متحنفات جدا زلو تخالاي اتي سنة صحف إلنا نتصوع مالتي سنة صحف كم بالكلنا لتناتنا وشتاو سمعيتات بملك صحف ويدما بوانقا نقلص كلنا مالتي كما جينا وشتاو سمعيتاتنا نقلص تيلنا بحاتر زانتا خون خل بقتم خون خل بالبولد خون خل وي بملك دراما خون خل سنة صحف إلنا نقولصو مالتي سلازم ناتنا وشتاو سمعيتات نزي بملك قانقا كنقولصو خلنا وي بملك صحف كنقولصو خلنا ازي اتي سنة صحف إلنا نقولصو مالتي حجي أبناتنا أبا حجرنا تمسينا إذا سنو صحف حجي سنو صحفن قانقان زرخو تلنا قانقا نتيجة لنا سمعيات بغمي نقول زي حجزنا مالتي سنو صحف كانت قانقا أب صحف كنا سجرو كلنا مالتي سلازي سنو صحف كم سمو سنو صحف زولو نتسمعيات بملكو صحف جينا خمس بلنا بدراما دي بالبولد دي بحث زانتات نقول صخلنا إذا تزمدنا أمونقو قانقان أمونقو سنو صحف نزلوا مالتي سلازي حيلنا قانقا تليكا هذا صبو ويد ما قال زغنا سنة صحف كتقلص تخيل سلازي حدا زي بوقع قانقا وي ازي استحاوسنا يستفعل قانقات تتقم تخينكا كن ازي سنة صحف هيكون مالتي تحبرسب بقول خردو زي كيل قلاص زي كونه قلقلاتهم خردو زي كيل مالتي سلازي ناي بحكي بيت قانقا دي غيركا نتينا تقسم عينات تدغليسكا ملك صحف غيركا مالتي ازيناتي سنة صحف انبلو اوكي حجي بفلاي ابزو وانزي نريو زلنا امنسيات مالتي ازي متحواسنا قانقا مالتي ابزو وانزي أوشتي حنتي حسبتي استفعل ثلاث أربع قانقات ويقالاتنا استفعل قانقات توت حراي كبرتا جايشنا نباخم تمليسنا لنا قانقان سنة صحفن بمتأثر
ሓፈሻዊ መብርሂ ገለ ክትብሉና ማለት ቋንቋ ምስ ስነ ጽሑፍ ሲ ዓብ ነገር ምትእስሳር እዩ ዘለዎ ምክንያቱ እቲ ስነ ጽሑፍ ብቋንቋ እዩ ዝጽሓፍ ማለት እዩ ስለዚ ቋንቋ ኩሉ ግዜ ነቲ ስነ ጽሑፍ ቀንዲ መሰረት እዩ እቲ ጽሓፍ እውን ንባዕሉ መማእዘኒ ስለ ዝኾነ ኣብቲ ቋንቋ ቀዳማይ ነቲ ቋንቋኡ ኣጸቢቑ ክፈልጦ የድሊ ማለት እዩ ምክንያቱ ጸሓፍቲ ወይ ስነ ሓደ ስነ ጽሑፍ እቲ ቀንዲ መሳርሒኡ ቋንቋ እዩ ቋንቋ ጽሬቱ ዝተሓለወ ወይ ጽፉፍ ቋንቋ ኮይኑ ካብቲ ዝብሎ ንላዕሊ ብዛዕባ ቋንቋ ተገዲሱ ክሰርሕ ከም ዘለዎ እዩ ዝንገር ኣብቲ ናይ ቋንቋ ትምህርቲ ማለት እዩ እዚ ብፍላይ ናይ ትግርኛ ስነ ጽሑፍ ካብቲ መጀመርታ ኣትሒዙ ማለት ካብ 1890 ዘሎ 1890 ኣቢሉ እቲ ናይ መጀመርታ ስነ ጽሑፍ ናይ ትግርኛ ከም ብጽሑፍ ከም ዝቐረበ እዩ ዝንገረሉ ብፍላይ እቲ ልቦለዳዊ ዓይነት ኣጸሓሕፋ ፍስሓ ገርግሽ ዝተባህሉ ካብ ጦብያን ኢጣልያ ዝብል መጽሓፍ ዝጽሓፉ ጀሚሩ ብድሕሪኡ ሓደ ዛንታ ኣባ ገብረየሱስ ሃይሉ ጽሬት ብዘለዎ ናይቲ እዋን ቋንቋ ኩሉ ግዜ እቲ ስነ ጽሑፍ ድሓር መዓልቲ ክርአ እንከሎ እቲ ግዜ ዝሓለፎ እንከሎ ይርአ እዩ መዓስዩ ተጻሒፉ ከመይ ነይሩ እቲ ጽፈት ቋንቋ ኣው ተመሊስካ ትርእኻ ሕጂ ብዚ ሕጂ እዋን ኮይና ነቲ ናይ ልዕሊ 100 ዓመታት ዝገበረ ስነ ጽሑፍ ክትሪኦ ከለኻ እቲ ኣብ ቋንቋ ጸቂጦም ይሰርሑ ከም ዝነበሩ ቶም ዓበይቲ ይበርሃልካ ማለት እዩ ሕጂ ኩሉ ግዜ እቲ ቋንቋ ምስ ስነ ጽሑፍ ተኣሳሲሩ ክኸይድ ከሎ እቲ ስነ ጽሑፍ ወይ እቲ ቋንቋ ኣብቲ ስነ ጽሑፍ ከንጸባርቆ ዘለዎ ምስቲ መንነት ዝተኣሳሰር ምስቲ ባህሊ ዝተኣሳሰር ዓብ ነገራት ኣለዎ ምክንያቱ እቲ ዝዝረብ ቃል ኣብ ውሽጡ ዝሓዞ ባህሊ ኣብ ውሽጡ ዝሓዞ መንነት ስለ ዘለዎ ብኸመይ ዝምዘን ሓደ ድሓር መዓልቲ ቋንቋ ከመይ ይኸይድ ኣሎ እቲ ስነ ጽሑፍ ምስ ተራእየስ ቋንቋ ከመይ ኣሎ ይኸይድ እቶም ጸሓፍቲ ነቲ ናይ ቀደም ዝነበረ ጽሑፋት መወከሲ ገይሮም ክጽሕፉ ከም ዘለዎም እውን ይምከር እዩ ምክንያቱ እቲ ስነ ጽሑፍ ነቲ ቋንቋ ተኽኢሉ ክዕብዮ ዳ ኣለዎ እምበር ካብቲ ዘለዎ ደረጃ ከውርዶ ኣይግባእን ልክዕ ነቲ ዝነበሮ መዐቀኒ እንተዘይክኢሉ ማዕሪኡ ክስጉም ኣለዎ እምበር ኣንባቢ ክሳብ ክፈርዶ ዝኽእል ደረጃ ክወርድ የብሉን ስለዚ እዚ ኣብ ስነ ጽሑፍ ቋንቋ ቀንድን መሰረታውን ነገር እዩ ከምዚ መለስ ክብሎ ዝጸንሐ ቋንቋን ባህልን ዘይነጻጸሉ ሓደ ኣካል እዮም ቋንቋን ስነ ጽሑፍን ዘይነጻጸሉ ሓደ ኣካል እዮም ብዘይ ቋንቋ ስነ ጽሑፍ ክጽሕፍ ኣይትኽእልን ኢኻ ስነ ጽሑፍ ከዓ ንቋንቋ ተሰኪሙ ኣማዕቢሉ ንቕድሚት ዘሰጉሞ እዩ ከም ንኣብነት ናይ ቋንቋ እንግሊዘኛ ክንርኢ ተኾይና ቅድሚ ሼክስፒር ዝነበረን ድሕሪ ሼክስፒር ዘሎን ዘለዎ ምዕባለን ክንሪኦ ወይ ክንፈርዶ ንኽእል ኢና ማለት እዩ ኣዝዩ ናብ ዝለዓለ ደረጃ ከደይቦ ዝኽኣለ እቲ ስነ ጽሑፍ ናይ ሼክስፒር እዩ ቅድሚ ሼክስፒር ቋንቋ እንግሊዘኛ ናይ ሓረስቶት ቋንቋ እቲ ናይ ቤተ መንግስቲ ቋንቋ ከዓ እንግሊዘኛ ፈረንሰኛ ወይ ድማ ላቲን እውን ብግዚኡ ዝነበረ እዩ ስለዚ ስነ ጽሑፍ ንቋንቋ ዘማዕብል ተሰኪሙ ናብ ወለዶታት ዘመሓላልፎ እዩ ስለዚ ቋንቋ ጥራይ ኣይኮነን ስነ ጽሑፍ ዝጠቕሞ ስነ ጽሑፍ እውን ንቋንቋ ይሕልፎ እዩ ናብ ወለዶታት ማለት እዩ ብዘይ ስነ ጽሑፍ ናብ ካልእ ወለዶ እውን ክሰግር ኣይክእልን እዩ ማለት እዩ ስለዚ ጸሓፍቲ እዚ ከቢድ ሓላፍነት ዝተሰኪሞም ከም ዘለዎ ፈሊጦም ናቶም ተራ ልዑል ምዃኑ ክፈልጡ ኣለዎም እዚ ማለት ጸሓፍቲ ሓድሽ ነገራት ኣየተኣታትውን እዮም ማለት ኣይኮነን ሓድሽ ነገራት ቅድሚ ሕጂ ዘይነበረ ዘይተለምደ እውን ክእትዉ ክእሉ እዮም እንተ ደኣ እቲ ናቶም ስነ ጽሑፍ ክብሪ ዘለዎ ኮይኑ እዚ ሓድሽ ኣበሓላልታታት እዚ ነቲ ቋንቋ የማዕብሎ ይውስኾ ናብ ዝለዓለ ደረጃ እውን የብፅሖ ማለት ስለዚ ዳርጋ ክልተ ገጻት ናይ ሓደ ሳንቲም እዮም ክትብሎም ትኽእል ማለት እዩ
هراي كبرات عدمات عايشنا دكتور صالح محمودن كمون سنتونيا ملس نجوسن زحبكمنا مبري أزيننا نمسجن كمون تمهارو كولج بيزنس محبراس نفلتاتن ممهر داويت حتى سلاسن ون أزيننا نمسجن سلازي كبرات تعذبتنا نيلو ما أنت مدبنا أبزازي من لنا سسناي